ምድልዳል ዞባዊ ሰላምን ምሕዝነትን። ዞባ ቀርኒ ኣፍሪቃ ብሰሪ መስሕብ ሓያላን ስትራቴጂያውነቱ ካብ ምብቃዕ ኤውሮጳዊ መግዛእቲ መፋርቕ 20 ክፍለ ዘመን ጀሚሩ ብኣዝዩ ኣዕናዊ ተመክሮ እዩ ሓሊፉ። ንስለ ግሎባዊ ስትራቴጂ ርእሰ ሓያላን ተባሂሉ ኣብ ልዕሊ ኤርትራ ዝተፈጸመ ዘይሕጋዊ ጎበጣን ዘስዓቦ ነዊሕ ሓርነታዊ ኲናትን ናይ ዝሑል ኲናት ውጽኢት ውግእ ሶማልን ኢትዮጵያን፣ ግጭት ሰሜንን ደቡብን ሱዳን፣ ኲናት ሓድሕድን ሕንፍሽፍሽን ሶማል፣ ድሕሪ ናጽነት ኤርትራ ንጃንዳ ወያነ ብምልኣኽ ኣብ ልዕሊ ህዝቢ ኤርትራ ዝተሃቀነ ድፍረት፣ መርዛም ዓሌታዊ ፖለቲካ ወያነ ዘስዓቦ ውሽጣዊ ምትፍናን ህዝብታት ኢትዮጵያን ዘኸተሎ ዕጥቃውን ፖለቲካውን ተቓውሞ፣ ግብረ ሽበራዊ መጥቃዕትታት ገለ ካብቲ ንልዕሊ ፍርቂ ዘመን ሰላምን ቅሳነትን ቀርኒ ኣፍሪቃ ሓሚሱ፣ ወርቃዊ ግዜን ዕድላትን ህዝብታት እዚ ዞባ ዘባኸነ ጉሉሕ ክስተታት እዩ። ድሕሪ እዚ ዘሕዝን ተመክሮን ከቢድ ስምብራቱን፣ ሎሚ ቀርኒ ኣፍሪቃ ምስቲ ኣብ ኢትዮጵያን ሱዳንን ዝመጸ ፖለቲካዊ ምዕባለታት ተኣሳሲሩ፣ ናብ ሓድሽን ፍልይ ዝበለን ምዕራፍ ኣብ ምስግጋር ይርከብ። ሓደ ካብ ዓበይቲ መርኣያታት ናይዚ ሓድሽ ምዕራፍ እዚ፣ ን20 ዓመታት ኣብ መንጎ ኤርትራን ኢትዮጵያን ዝጸንሐ ኩነተ ውግእን ተጻብኦን ኣኽቲሙ፣ ክልቲኤን ሃገራት ናብ ሓድሽ ናይ ሰላምን ምሕዝነትን መድረኽ ክሰጋገራ ምብቅዐን እዩ። ዕዙዝነት ናይዚ ምዕባለ እዚ፣ ህዝብታት ኤርትራን ኢትዮጵያን ኣብቲ ብባድመ ዝተመኽንዩ ዝተወልዐ ናይ 1998 2000 ኣዕናዊ ኲናት ዝደመይዎን ዝኸሰርዎን ከይኣክል፣ እቲ ጉዳይ ኣብ መጋባእያ ፍርዲ ቀሪቡ ሕጋዊ መዕለቢ ምስ ተገብረሉ እውን፣ ካብ ሕጊ ንምህዳም ጉጅለ ወያነ ብደገፍን ምትብባዕን ኣሸቀልቱ ዝቐጸሎ ናይ ነዊሕ ዓመታት ተጻብኦን ሰንፈላል ግዜን ሰጊርካ ዝተበጽሐ ብምዃኑ እዩ። ፕሬዚደንት ኢሳያስ ኣፈወርቂ ድሕሪ እቲ ብ9 ሓምለ 2018 ኣብ ኣስመራ ዝተኸተመ ኣዋጅ ሰላምን ምሕዝነትን ኤርትራን ኢትዮጵያን ኣብ ዘካየዶ ቃለ መሕትት፣ እዚ ዕድል ወለዶታት ዘኽሰረ ብድሆታት ዞባና ብቐንዱ ኣብ ዘበነ ዝሑል ኲናትን ድሕሪኡን ብመገዲ መጋበርያ ስርዓታት ከባቢና ዝተሰርሓሉ ግሎባዊ ስትራቴጂ ርእሰ ሓያላን ምዃኑ ጠቒሱ፣ ድሕሪ ነዊሕን ዘሕዝንን ምዕራፋት ታሪኽ ዞባና ናብ ሓድሽ መድረኽ ዝሰጋገር ዘሎ፣ ብቐንዱ ሱር ናይቲ ሽግር ብፍሽለት ስለ ዘብቅዐን ኣብቶም ግዳይ ናይዚ ፖሊሲ ዝኾኑ ህዝብታት ክኹስኮስ ዝጸንሐ ንቕሓት እናበረኸ ስለ ዝመጸን ምዃኑ ሰፊሕ መረዳእታ ሂብሉ ነይሩ። ኣዋጅ ሰላምን ምሕዝነትን ኤርትራን ኢትዮጵያን ዝጸንሐ ኩነተ ተጻብኦ ከኽትም ጥራይ ዘይኮነ፣ ክልቲኤን ሃገራት ኣብ ኩሉ መዳያት ዕቤት ብሽርክነትን ተመላላእነትን ክሰርሓ፣ ዞባውን ኣህጉራውን ሰላምን ጸጥታን ንምውሓስ ብሓባር ክጽዕታ ምንቃድን ዘበሰረ እዩ ነይሩ። እቲ ስምምዕ ካብ ክልቲኤን ሃገራት ሓሊፉ ዞባዊ ጽልውኡ ቀሊል ኣይኮነን። ድሕሪ እዚ ክልተኣዊ ስምምዕ እዚ፣ መራሕቲ ሃገራት ኤርትራ፣ ኢትዮጵያን ሶማልያን ኣብ ኣስመራ ተራኺቦም ንኣጠቓላሊ ዞባዊ ምትሕብባር ስሉሳዊ ኣዋጅ ምኽታሞም ዝዝከር እዩ። እዚ ተበግሶ እዚ ኣብ ሰለስቲኤን ሃገራት ከይተሓጽረ ንካልኦት ሃገራት ዞባና ክጽንብር ድማ ኣብ ዝሓለፈ ክልተ ዓመታት ኣብ መንጎ መራሕቲ መንግስታት ዞባ ቀጻሊ ርክባትን ዕቱብ ምይይጥን ክካየደሉ ጸኒሑ ኣሎ። ምስናይ ከቢድን መሪርን በሰላታት ዝሓለፈ ታሪኽ፣ ዞባ ቀርኒ ኣፍሪቃ ረጊጽዎ ዘሎ ድርኩኺት ሓድሽ ምዕራፍ፣ ንህዝብታት ዞባና ክኸፍቶ ዝኽእል ዕድላት ሰፊሕ እዩ። እዚ ሸቶ እዚ ክሰምር ድማ፣ ብዓቕልን ትዕግስትን፣ ብሃናጺ ጽምዶን ስራሕን ክእለዩ ዝግብኦም ብድሆታት ከም ዘለዉ ካብ ማንም ዝተኸወለ ኣይኮነን። ምኽንያቱ፣ እዚ ተኸሲቱ ዘሎ ምዕባለ ንረብሓና ኣየገልግልን እዩ ብዝብል ቅማረ ዝተሰናበዱ ናይ ርሑቕ ሓይልታት፣ ቅድሚ ሕጂ ብዙሕ ሃሊኾም ከዐውትዎም ዘይከኣሉ ፍሹል ፖሊሲታት ዝፈጠሮ ጭንቀት ተደሚርዎ፣ ናይ ምሕንኳል ተግባራቶም መጠኑ ነክዩ እምበር መሊኡ ኣየኽተመን። ኣብዚ ቀረባ መዓልታት ኣብ ኤውሮጳዊ ሕብረትን ገለ ውልቀ ሃገራትን ከም ሆላንድን ሽወደንን ብጭቕ ክብል ዝተሰምዐ ሒቕታታት ሓደ ካብ ምልክታቱ እዩ። ኣብ ውሽጢ ዞባና እውን እንተኾነ በዚ ሓድሽ ለውጢ ጌም ኦቨር ተባሂሉ ዝወደቐ ጉጅለ ወያነ ዓሻስ ገበጣ ክሳብ ዝውዳእ ይጻወት ከም ዝበሃል፣ ክልል ትግራይ ተቋዳሲት ናይዚ ተኸሲቱ ዘሎ ዞባዊ ለውጥን ምዕባለን ከይትኸውን ጅሆ ብምሓዝ ግዳይ ንምግባራ ኣብ ጸወታ ንድየት ምጽንሑ ርኡይ እዩ። እዚ ናይ ጻዕረ ሞት ቁዘማን ምዕልባጥን ግን መንኮርኮር ታሪኽ ንድሕሪት ክመልስ ከም ዘይክእል ብሩህ እዩ። ኣብ ከምዚ ዓይነት ናይ ምስግጋር መድረኽ፣ ህዝብታት ዞባና ዘለዎም መተካእታ ዘይርከቦ ምርጫ፣ ኣቓልቦኦም ናብ ትርኪ ምርኪ ጉዳያት ከይተገዝዐ፣ ናብቲ ዝዓበየን ኣርባሕን ዕላማ ብምቁማት፣ ነቲ ተፈጢሩ ዘሎ ሓድሽ ናይ ሰላምን ምሕዝነትን ሃዋህው ብኹሉ መዳይ ምድልዳልን ምድንፋዕን ጥራይ እዩ። እዚ ዘሎ ምዕባለታት በቲ ሒዝዎ ዘሎ ቅኑዕ ኣንፈት ዝያዳ ገስጊሱ፣ ራእይን ድሌትን ህዝብታት ዞባና ከስምር፣ ነቲ ተፈጢሩ ዘሎ ሰላማዊ ዝምድና ምሕያልን ምዕዛዝን ናይ ኩሎም መንግስታት ዞባና መድረኻዊ ተልእኾ እዩ። ሓቀኛ ባህጊ ህዝብታት ዞባና ክዕወትን ውሕስነት ክህልዎን ብሓባራዊ ጻዕርን ሜላን ትርፍራፍ ውዱቕ ፖለቲካ እናቐረምና ንዞባና ናብ ናይ ግጭትን ተጻብኦን ዞባ ናብ ዞባ ሰላምን ምትሕግጋዝን ናይ ምቕያር ዕማም ብዝለዓለ ምትሕብባርን ትግሃትን ክንዋስኣሉ የድሊ። ሃናጺ ጽምዶ ንድልዳለ ዞባዊ ሰላምን ምሕዝነትን።